ሰላም አምላኽ ይብዛሕልኩም ናይ ቲቲ ቻነል ተኸታተልቲ ቤተሰብ ከመይ ኢኹም ከመይ ቀኒኹም? ኣነ እግዚአብሔር ይመስገን ደሓን እየ። ከምቲ ኣነ ሰላም ዘለኽዎ ድማ ሰላም ንኽትኮኑለይ በዓልቲ ሙሉእ ተስፋ እየ። እሽምባር ኮራት ኣሕዋተይ መጀመርያ ነዚ ቻነል እዚ ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ነዚ ቻነል እዚ ቤተሰብ ዝኾንኩም ድማ ላይክ ሸር እንዳገበርኩም ኣባራታትዑኒ ቻነል ናብ ኩሉ ንኽብተን ኩሉ ሰብ ንኽሪኦ ላይክ ብምግባር ጀምሩ። እና ሎማዓንቲ ሒዘልኩም ዝመጻኹ ድማ ጸሎት እንታይ ማለት እዩ ትብል ሕፅር ዝበለ ጽሑፍ ሒዘልኩም መጽእ ኣለኹ። እስካብ መጨረሻ ሓቢርኩም ንጽንሑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸሎት እንታይ ማለት እዩ? ጸሎት ምስ እግዚአብሔር ክትዕልል ትናፍቕ ዶ? ቀዳማይ ሕቶ ብጸሎት ዝተመለሰልካ ሕቶኸ ኣሎ ዶ? ዝብላ ክልተ ሕቶ ኣለዋ። ንዕአን ክምልስ ሓቢርኩም ንጽንሑ። ጸሎት ማለት ካብ ጸለየ ዝብል ናይ ግእዝ ቃል ዝመጸ ኮይኑ ልመና ምስጋና ማለት እዩ። ከምኡ ከዓ ጸሎት ማለት ብእምነት ብፍቕርን ምስ እግዚአብሔር ምዝርራብ ማለት እዩ። ልክዕ ምሳና ንዘየለ ሰብ ብናይ ሕጂ ምዕባለ ብሞባይል ካልእን ዝኣመሰሉ ሚድያታት ንዝደለናዮ ሰብ እንረክብ እንዕልል ከምኡ ከዓ ምስ እግዚአብሔር ዘራኽበና ካብቲ ኣቦ ፍቕሪ ዝኾነ ኣምላኽና ዝደለናዮ እናሓተሉ ጸሎት እዩ። እዚ ከዓ ጸሎት ብሂል ተናግሮ ሰብእ መሰለ እግዚአብሔር ጸሎት ማለት ምስ እግዚአብሔር ምዝርራብ እዩ። ከም ዝብል እዚ ከዓ ጸሎት ማለት ተራ ነገር ዘይኮነ ኣብ መንጎ እግዚአብሔርን ደቂ ሰባትን ዘሎ ርክብ ዘዕቢ ልቢ ንልቢ ዘራኽብ እዩ። ከምኡ ከዓ ጸሎት ንነፍስናን ስጋናን ዝቕድስ ካብ መከራ ስጋን መከራ ነፍስን ዘድሕን በረከት ስጋ በረከት ነፍሲ ዝዕድል ንመፈጠራ ሰይጣን በቲኑ ሓራ ዘውፅእ ዓብይን ሓያልን ኮይኑ ሓደ ካብ ኣጽዋር ጽድቂ እዩ። ዕቤትና ክብርና ኣገልግሎትና ክንዲ ዝኾነ ይኹን ክብ ዝበለ እኳ እንተኾነ ፍቕሪ ጸሎት ኣብ ውሽጥና እንተዘየለ ዘወትር ኩሉ ግዜ ክንበልዕ ክንሰቲ ክንደቅስ ክንትንስእ ክንሰርሕ ኮፍ ክንብልን እንተዘይኣዘውቲርናዮ ስጋና ብመፈንጠራ ሰይጣን ትተሓዝ በረከት ስጋ በረከት ነፍሲ ካባና ይሃድም እዩ እሞ ስለዚ ቅድሚ ኩሉ ጸሎት ክነቐድም ይግባእ። ምኽንያት ዘይንጽሊ እንተኾይንና ንኣምላኽና ኣይንፈልጦን ኢና ማለት እዩ። ንኣምላኽ ኣይፈለጥናዮን ንፈልጦ ኢና ዋላ እንተበልና እኳ ፍቕሩ የብልናን ማለት እዩ። ፍቕሪ ኣምላኽ ኣብ ልብና ክነግስ እንተዘይክኢሉ ከዓ ህይወትና ክትድሕን ኣይትኽእልን። ብኣንጻሩ እኳ ደኣ ናብራና ዕሾኽ ይኸውን ህይወትና ከዓ ስፍራ ኣጋንንቲ ይኸውን ማለት እዩ። ቅዱስ ዮሃንስ ኣፈወርቂ ከምዚ ይብል ነፍሲ ዘይብሉ ስጋ ዝሞተ ከም ዝኾነ ከምኡ ከዓ ጸሎት ዘይትገብር ነፍሲ ህይወት የብላን ይብል። ስለዚ ኩላትና ፍቕሪ ጸሎት ክህልወና ህይወትና ዘወትር ንኣምላኽ እነመስግን ክትኸውን ይግባእ። ፈቃርን የዋህን ዝኾነ ጎይታ ብጸጉኡ ይደግፈና። አሜን ይደግፈና። ወደየ ዝኾነ ነገር ካብ እትፍጽመሉ ግዜ ስራሕኻ ብጸሎት ጀምር። ኣቦና ቅዱስ ኤፍሬም ሰርያዊ። ጸሎት ዘየፍቅር ሰብ እንተርኢኻ ምንም ዓይነት ጽቡቕ ሰናይ ነገር ኣብ ውሽጡ ከምዘየለ ትርዳእ ኢኻ። ናብ እግዚአብሔር ዘይጸሊ እንተኾይኑ ብመንፈሳውነቱ ሞይቱ እዩ። ቅዱስ ዮሃንስ ኣፈወርቂ። ጸሎት ንኣእምሮ ናብ እግዚአብሔር ምቕራብ ማለት እዩ። ኣቦና ቅዱስ ማር ይስሐቅ። ናይ መንፈስ ቅዱስ ፍሬ ብዘይ ጸሎት
ገንዘብና ናትና ክንገብሮ ኣይንኽእልን። ኣቦና ቅዱስ ዮሃንስ ኣፈወርቂ። ጸሎት ንዘይኣርግ ትዕግስቲ ገንዘብና ወይ ዋንነት እንገብረሉ ዓብዪ ናይ ኩናት መሳርሒ እዩ። ኣቦና ቅዱስ ዮሃንስ ኣፈወርቂ። ስለ ካልኦት ሰባት ብዘይምቁራጽ ጸልዩ። ከመይሲ ናይ ንስሓ ዕድል ስለ ዘለዎም ናብ እግዚአብሔር ንኽበጽሑ ንዓኣቶም ነቐፌታ ንስኻትኩም መልስኩም ጸሎት ይኹን። ኣቦና ቅዱስ አግናጢዮስ። ናይ ክርስቲያን መሳርሒ ኣብ ኢዶም ሰይፊ ምዕጣቕ ዘይኮነ ኣእዳዎም ናብ ላዕሊ ንጸሎት ምዝርጋሕ ይኹን። ኣቦና ቅዱስ አትናቴዎስ ዘእስክንድርያ። ኣብ ቅድሚ እግዚአብሔር ንጸሎት ክትቀውም ከለኻ ልክዕ ኣብ ጎኒ እሳት ከም ዝቆምካ ሕሰብ። ቅዱስ ይስሐቅ። ንኣምላኽና መዓዛ ዘለዎ ሽታ ንፈጣሪ ዘመስግን ልቢ እዩ። ኣቦና ቅዱስ አግናጢዮስ። ሰብ ንጸሎት ኣብ ዝሓደገሉ ጊዜ መሳርሒ ሞት ክሰርሕ ይጅምር። ኣቦና ቅዱሳን ኣበው። ዘይጽሊ ሰብ ቁጽሪ ዘይብላ ሃገር ይመስል። ነዚኣ ዝኾነ እናኣተወ ከም ዝዘርፍ ንሱ ከዓ ዝተውሃቦ ጸጋ ይስእን። ኣቦና ቅዱስ ማር ይስሐቅ። ጸሎት ንዘፍቅሩ ሰባት እግዚአብሔር ይሓድሮም። ኣብ ዝመጾም መከራ ኣብ ዘሕዝኖም ሰይጣን ከዓ የዕርፎም። ኣቦና ኣረጋዊ መንፈሳዊ። ለይቲ ንእግዚአብሔር ንምስጋና ዝተፈጠረ ፍሉይ ጊዜ እዩ። ኣቦና ቅዱስ ኣባ ይስሐቅ። ነፍሲ ዘይብሉ ስጋ ዝሞተ ከም ዝኾነ ከምኡ ከዓ ጸሎት ዘይትገብር ነፍሲ ህይወት የብላን። ኣቦና ቅዱስ ዮሃንስ ኣፈወርቂ። ካብ ህፃንነት ዝሓለፈ ሰብ ኩሉ ንምድሓን ናይ ግድን ጸሎት ከም ዘድልዮ ናይ ሃይማኖት ትምህርቲ እዩ። ሓይለኛ መድሓኒት መርዛም ፍጥረታት ነቒሉ ከም ዘውፅእ ጸሎት ከዓ ንኽፉእ ሓሳባት ነቒሉ ይድርቢ። ኣቦና ኢታሊ ሰንቀለጢቃ። ከምቲ ስጋ ብዘይ ነፍሲ ምዉት ዝኾነ ከምኡ ድማ ነፍሲ ብዘይ ጸሎት ምውቲ እያ። ኣቦና ቅዱስ ዮሃንስ ኣፈወርቂ። ሰብነትካ ወትሩ ንምጽላይ ኣትግህ። ማር ይስሐቅ። ቂመኛ ዝጽልዮ ጸሎትን ሓረስታይ ኣብ ባሕሪ ዘሪኡ ዓጺዱ ዝረኽቦ ምህርትን ማዕረ እዩ። ኣቦና ማር ይስሐቅ። ጸሎት ንሓንጎልና ካብ ኩሉ ዓለማዊ ሓሳብ ተውፅእ ናብቲ ዘዳልየልና ዘሎ ተስፋ ሰማያት ድማ ከም ዝጥምት ትገብር። ኣቦና ማር ይስሐቅ። ኣብ ቅድሚ እግዚአብሔር ብጸጥታ ካልእ ሓሳብ ከይሓሰብካ ንዕኡ ጥራሕ እናሓሰብካ ኮፍ እትብሎ እትቕመጦ ምቅማጥ ዓብዪ ጸሎት እዩ። ኣቦና ማር ይስሐቅ። ዝጽሊ ሰብ ኣብ ቅድሚ ኣቦኡ ብሽኹሽኽታ ከም ዘውሪ ህፃን እዩ። ኣቦና ቅዱስ ጊዮርጊስ ዘጋስጫ። ክጠሚ ከለኹ ንጥሜተይ ዘወግዶ ወይ ዝኣልዮ ብጸሎት እዩ። ክጸምእ ከለኹ ንጽምኢ ዘወግዶ ብጸሎት እዩ። ናይ ለይቲ ቁሪ ክብርትዐኒ ተሎ ንቁሪ ዝኣልየሉ ወይ ዝከላኸሎ ብጸሎት እዩ። ኣቦና ቅዱስ ማቴዎስ ግብፃዊ። ጸሎት ብፍጹም ኣይተቋርጽ ኣምላኽ ድማ ኣይገድፈካን እዩ። ብጸሎት ክልተ ነገራት ንፈልጥ ድኹማት ምዃንና ኣምላኽ ከዓ ኩሉ ከም ዝኽእልን። ቅዱስ ኒኮላስ ቬልሚሮቪት። ጸሎት መፍትሒ መንግስተ ሰማያት እያ። ኣቦና ቅዱስ ቄርሎስ ሳድሳዊ። ጸሎት ንመንግስተ ሰማያት ነንኳሕኩሐሉ ኢድና እዩ። ቅዱሳት ኣቦታትና
ጸሎት ምስ ቅዱሳን ሕብረት እንፈጥረሉ መንገዲ እዩ። ቅዱሳት አቦታትና አሜን። ብጸሎት ኩሉ ነገር ንኽንልምን ብጸሎት ንኽንተግህ እግዚአብሔር አምላክ ናይ እግዚአብሔር አምላክ ምሕረትን ቸርነትን ናይ መብርሃን ወላዲት አምላክ አማላድነት ናይ ቅዱሳት አቦታትና ተራዳእነት አይፈለየና። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይኹን አሜን። እሽምባር ኮራት ሕዋተይ ንሎማዓንቲ ሒዘያ ዝመጻኹ ጸሎት እንታይ ማለት እዩ? ብዛዕባ ጸሎት ዝተዛረቡ ቅዱሳት አቦታትና ከዓኒ ሕፅር ዝበሉ ሒዘልኩም መጽእ ነይራ። ኣብ ቀጻሊ ብኻሊእ ትሕዝቶ ብኻሊእ ፕሮግራም ክስካብ ዝመጸኩም ክስካብ ሽዑ ሰናይ ቀንዩ። ነዚ ቻነል እዚ ሓደሽቲ ዝኾንኩም ድማ ሳብስክራይብ ኣይትረስዑ። ናይዚ ቻነል እዚ ተኸታተልቲ ዝኾንኩም ብላይክ ጀምሩ፣ ሸር ድማ ኣይትረስዑ። ናብ ቀጻሊ ብኻሊእ እግዚአብሔር ከውሐይ ዝዕቆቦ ፀብዐይ ትቕበለኒ ዶ ምስ ኩሉ ሓጢአተይ ውዕለትካ ዘኪረ ከመስግን ካብ ልበይ